voice of the innocent. እንኳ ናብ ሆርን ፕረስ ሚዲያ ብሰላም መጻኹም። እዚ ቻናል እዚ ታሪኽና እነዘንትወሉ ባህልና እነኽብረሉን መንነትና እንለለየሉን ሚድያ እዩ። ካብ ዓሚቕ ስንክሳር ጥንቲ እስካዕ ሎሚ ዘሎ ትሩፋትና ብሓባር እንድህስሰሉ ሚድያ እዩ። ምሳና ጽንሑ። ሆርን ፕረስ ሚድያ ድምፂ ንጹሃን። ሰላም ክቡራት ተኸታተልቲ ሆርን ፕረስ ሚድያ ሎማዓንቲ ትግራይ ኣብ መንጎ ክልተ ኣንፈታት መዋጽኦት ፖለቲካዊ ቅልውላው ኣብ ዝብል ርእሲ ንትግራይ ህዝቢ ትግራይ መፍትሒ ዝበልናዮም መንገድታት ሒዝናልኩም መጺና ኣለና። ምሳና ጽንሑ። ሎሚ ትግራይ ኣብ ታሪኻ ኣዝዩ ተዓፋፊ ኣብ ዝኾነ መድረኽ ትርከብ። እቲ ትማሊ ብሓደ ድምፂ ንህልውናይ ኢሉ ዝተለዓለ ሓይሊ ሎሚ ኣብ መንጎ ፖለቲካዊ ምፍልላያትን እስትራቴጂካዊ ወገንተኝነትን ተሸሚሙ ይርከብ። ገሊኦም ናብ ኣዲስ ኣበባ ገሊኦም ድማ ናብ ኣስመራ ገጾም ኣዚሮም ኣለዉ። እዚ ንትግራይ ናበይ እዩ ዝወስዳ ዘሎ? መዋፅእ ኸ እንታይ እዩ ኢልና ክንድስሶ ኢና። እቲ ቀንዲ ጸገም ኮይኑ ዘሎ ኣብዚ ቅንያት ንዕዘቦ ዘለና ናይ ሰራዊት ይኹን ናይ ፖለቲካዊ መራሕቲ ምፍልላያት ንህዝቢ ትግራይ ኣብ ዓብዪ ስግኣት ዘውደቐ እዩ። ሰራዊት ትግራይ ካብ ፖለቲካዊ ወገንተኝነት ነፃ ክኸውን እናተገብኦ ናይ ውልቀ ሰባትን ጉጅለታትን መሳርሒ ክኸውን ይረአ ኣሎ ዝብል ክሲ ብወገን ኣዲስ ኣበባ ዘለዉ ተጋሩ ዝቐርብ እንትኸውን ነዚ ከም መርትዖ ዝቐርብ ድማ ኣይተ ጌታቸው ረዳ ኣብ መሪሕነት ኣብ ዝነበረሉ ግዜ ሰራዊት ትግራይ ኣብ መንጠላ ማህተም ተሳቲፉ እዩ ዝብል ክሲ ይቐርብ። እቲ ናብ ጎረባብቲ ሓይልታት ምስ ፌደራል ይኹን ምስ ኤርትራ ተጸጊዕኻ ስልጣን ንምሓዝ ዝግበር ጉያ ንትግራይ ናይ ተላኣኽቲ ውግእ ወይ ከዓ ፕሮክሲ ዋር መድረኽ ክብራ ከም ዝኽእል ዘካትዕ ኣይኮነን። ስለዚ ክቡራት ተዓዘብቲ ፖለቲካዊ ሓይልታት ትግራይ ኣብ ክልተ ተመቒሎም ክንሪኦም ከለና እቲ ዝዓበየ ክሳራ ናይቲ ድሮ ዝቆሰለ ህዝቢ ትግራይ እዩ። እቶም ናብ ኣዲስ ኣበባ ጥምቱ ሰላምን በጀትናን ካብኡ እዩ ዝብሉ እንትኾኑ እቶም ናብ ኣስመራ ጥምቱ ድማ ስትራቴጂካዊ መሪሕነትና ምስ ኣስመራ ዘሎ ርክብ እዩ ይብሉ። እቶም ናብ ኣዲስ ኣበባ ይኹን ናብ ኣስመራ ገጾም ዘዘሩ ናይ ትማሊ ብጾት ናይ ሎሚ ጎባናት ዝኾኑ ፍንጫላት ውድብ ሕወሓት ግን ሓደ ነገር ረሲዖም ኣለዉ። ብዘይ ውሽጣዊ ሓድነት ዝግበር ናይ ወፃኢ ይኹን ናይ ዓዲ ውሽጢ ጽምዶ መጨረሽኡ ተገዛእነት እዩ። እቶም ትማሊ ናይ ሓባር ግንባር ፈጢሮም ህዝቢ ትግራይ ንምብራስ ዘሎን ዘየለን ገዓገልጠም ተሸኪሞም ትግራይን ህዝቢ ትግራይን ዘብረሱ ናይ ደገ ይኹን ናይ ውሽጢ ሓይልታት ጽባሕ ንግሆ ናይ ሓባር ዕድል እንተረኺቦም ዝነበረ በደሎም ይቕረ ተባሂሎም ናብቲ ህዝቢ ትግራይ ዘይዘምትሉ ዕድል የብሎምን። ስለዚ ከም ሆርን ፕረስ ሚድያ ነዞም ኣብ ላዕሊ ህዝቢ ትግራይ ተደኲኖም ዘለዉ ናይ ጥፍኣት ደመናታት መወፅኦ ዝበልናዮም ከም ዝስዕብ ኣቐሚጥና ኣለና። ቀዳማይ ህፁፅ ውሽጣዊ ክልላዊ ዘተ ቅድሚ ምስ ካልኦት ምዝራብ ፖለቲከኛታት ትግራይ ኣብ ውሽጦም ክረዳድኡ ይግባእ። ነዚ ድማ ኩሎም ሓይልታት ናብ ሓደ ዘምፅእ ፖለቲካዊ ምርዳእ ክግበርን ካብ ኢድ ሓደ ውድብ ወፂኡ ሓበራዊ መፍትሒ ክናደ ይግባእ። ነዚ ድማ ሓፂር ዘይሸልኮ ነዊሕ ዘይ ዘሎ ሕግን ክቕመጥ ይግባእ። ሰራዊትን ህዝብን ሰራዊት ትግራይ ኣብ ትግራይ ይኹን ኣብ ዓፋር ዘሎ ናይ ሓባር ምርዳእ ምግባር ካብ ፖለቲካዊ ፀወታ ወፂኡ ሓላዊ ህዝቢ ትግራይ ጥራሕ ክኸውን ኣለዎ። ሰራዊት ካብ ዝኾነ ይኹን ፖለቲካዊ ውግና ብምውፃእ እቲ ዝግበር ህፁፅ ውሽጣውን ክልላውን ዘተ ምስ ህዝቢ ትግራይ ኮይኑ ብንቕሓት ክከታተሎ ይግባእ። ምሁራትን ዓበይቲ ዓድን ኣብ መንጎ ዘሎ ገደል ንምፅባብ ህዝባዊ ተቐባልነት ዘለዎም ወገናት ማለት እውን ሲቪክ ማሕበራት፣ ሃይማኖታዊ መራሕቲ፣ ምሁራትን ዓበይቲ ዓድን ኢዶም ከእትዉ ይግባእ። በዚ ድማ ዓቕሚ ትግራይ ናብ ሓደ ብምስብሳብ ሓበራዊ ምርዳእ ክመጽእ ይግባእ። ስለዚ ክቡራት ተኸታተልቲ ከም ሆርን ፕረስ ሚድያ ድማ ነዚ ስዕብ መደምደምታ ኣቐሚጥና ኣለና። ትግራይ ክስዕር ትኽእል ብሓድነታ ጥራሕ እዩ። ዝኾነ ይኹን ጽምዶ ምስ ፌደራል ይኹን ምስ ጎረባብቲ ሃገራት ይኹን ክልላት ረብሓ ህዝቢ ትግራይ ዘቐደመ ክኸውን ኣለዎ። ህዝቢ ትግራይ ዝጽበዮ ሰላምን ልምዓትን እምበር ካልእ ዙሪት ኩናት ኣይኮነን። ስለዚ ዝብል መደምደምታ ኣቐሚጥና ኣለና። ስለዚ ንስኻትኩም ክቡራት ተዓዘብቲ ሆርን ፕረስ ሚድያ ነዚ ሕዚ ዝረአ ዘሎ ምፍልላያት ብኸመይ ትርእይዎ? መፍትሒ ኸ እንታይ እዩ ትብሉ? ርእይቶኹም ኣብ ታሕቲ ጸሓፉልና። ሼር ብምግባር ድማ ድምፂ ትግራይና ንኹን። ሆርን ፕረስ ሚድያ ሓቀኛ ሓበሬታ ንፍትሓዊ መጻኢ። Horn Press Media. Voice of the innocent.